ሓደ እዩ ነዲኡ። እታ ቅድሜኻ ይስጥሓኒ እናበለት ዘዕበየት ለዋህ ወላዲት፣ ደሃይ እቲ እንኮ ወዳ ካብ ዘይትሰምዕ ድሮ 6 ዓመቱ ሓሊፉ። ሳሙኤል ታደሰ ሳጉኡ ኸኣ ኣዚን ይበሃል። ኣብ ዞባ ደቡብ ንኡስ ዞባ ደቀምሓረ ተወሊዱ ዓብዩ። ብዕለት 15 ወርሒ 5 2015 ዓመተ ምህረት ንኤውሮጳ ንምእታው ካብ ሱዳን ንሊብያ ተበጊሱ። ብዕለት 29 ወርሒ 5 2015 ዓመተ ምህረት ማለት ድሕሪ 14 መዓልታት ኣብ ሊብያ ከም ዝተታሕዘ ሰሚዕና። እንተ ብድሕሪኡ ግን ኣሰር ሃለዋቱ ክርከብ ኣይተኻእለን። እታ ንበይና ብምዃን ዓይኒ ዘይወዓለቶ ሓመድ ድበ ሞይቱ ኢላ ክትቀብጽ፣ ኣይሃልዩ ደሃዩ ክትሰምዕ፣ ክሳብ ሎሚ ኣብ ትካዘን ጭንቀት ምስ ተዋሕጠት ንቡር ህይወት ተፈልይዋ ዘሎ ወላዲቱ ወይዘሮ ኣምለሰት ገብረስላሴ ልዑል ፈጣሪ ኣኽኣሉ ይሃባ። ዝኸበርኩምን ዝኸበርክንን፣ ምናልባት ንሳሙኤል ታደሰ ኣብ ጉዕዞ ስደትን ኣብ ካልእን ትፈልጥዎ ወይ ዝኾነ ሓበሬታ ዘለኩም፣ መን ይፈልጥ ብፍቓድ ፈጣሪ እንታይ ክንሰምዕ ከም ንኽእል፣ እንተ ሞይቱ ኢልና ክንቀብጽ እንተ ብህይወት ክህሉ ጥራይ ዘለኩም ሓበሬታ ክትህቡና ብትሕትና ንሓትት። እዛ ብዙሕ ዝሕግዛ ዘይብላ በዓል ቤታ እውን ብህይወት ዘየለ ኣዴና ወይዘሮ ኣምለሰት ገብረስላሴ ሓይልን ጽንዓትን ንምነየላ። ዝኸበርኩም ሰማዕቲ፣ ዝኾነ ይኹን ሓበሬታ ምስ ዝህልወኩም በዛ ትስዕብ ቁጽሪ ቴሌፎን ክትረኽቡና ትኽእሉ ኢኹም። 00 49 15 21 83 48 67 9። ነዴና ኣምለሰት ገብረስላሴ ብሞራል ይኹን ብኻልእ ክትድግፉዋ ምስ እትደልዩ ድማ ብቐጥታ በዛ ናይ ኤርትራ ቁጽሪ ቴሌፎን ክትረኽቡዋ ትኽእሉ። 00 291 7 38 25 37። ክቡራት ሰማዕቲ፣ ከምቲ ልሙድ ብዓቕምና ሼር ከይገበርና ኣይንሕለፍ።